ሰላም ኣብ ኩሉ ዓለም ትርከቡ ዘለኹም ኣሕዋትና፣ ነዚ ሚድያ እትከታተሉ። ሎማዓንቲ ብዛዕባ መጻኢ ኤርትራን ብዛዕባ ህልውና ሃገርና ክንዛረብ ኢና። ኤርትራ ሃገርና ብኮሚኒዝም፣ ሶሻሊዝም፣ ካፒታሊዝም ድያ ትምራሕ? ብምንታይ እያ ትምራሕ? ወይ ከዓ ኣብ ዝመጽእ ዘመን ሃገርና ብኮሚኒዝም ድያ ክትምራሕ? ብሶሻሊዝም ድያ ክትምራሕ? ወይስ ብካፒታሊዝም? እስከ ንገዛእ ርእስና ንሓታ። እስከ ሃገርናስ ብምንታይ እያ ክትምራሕ ኢልና ንሓስብ? ሎማዓንቲ ኣብ መንጎኦም ዘሎ ፍልልያት ክንርኢ ኢና። ኣብ መንጎ ኮሚኒዝምና ሶሻሊዝም። መጀመርያ ግን ኮሚኒዝምና ሶሻሊዝም መኣስ እዩ ጀሚሩ ንዝብል ሕቶ፣ ኣብቲ ናይ ሳውራ ኢንዱስትሪ ግዜ ኣብ መንጎ ሸቃላይን እቶም ወነንቲ ኢንዱስትሪን ኣዝዩ ጋግ መፅዩ። ማለት እቶም ሸቃላ ኣዝዮም እንዳደኸዩ ክኸዱ ከለዉ፣ እቶም ወሰብ ትካል ግን ኣዝዮም እንዳሃብቶም መፅዮም። ስለዚ ካብዚ ዝመፅእ እቲ ሪቮሉሽን ወይ ከዓ እቲ ስነ ሓሳብ ምቋም ዝመፅእ ማለት እዩ። እዚ ከዓ መበገሲኡ ንሸቃላይ ካብ ዝብል ሓሳብ እዩ። ስለዚ እንታይ እዩ ፍልልዩ ኮሚኒዝምና ሶሻሊዝም? እንታይ ኢኸ ዘራኽቦ ሶሻሊዝምና ኮሚኒዝም? ስለዚ ሓደ ሓደ ሓሳባት ክንርኢ ኢና። ሎማዓንቲ ብዛዕባኡ ድማ ክንርኢ ኢና። ስለዚ ብውሽጥና ኤርትራ ከመይ እያ ክንስእላ ኢና ማለት እዩ። መጻኢ ኤርትራ ኣብ ምንታይ እዩ ክወድቕ ክንርኢ ኢና ማለት እዩ። እስኪ ፍልልዮም ክንርኢ ኢና። ኣብ ኮሚኒዝም ኩሉ ነገር ናይ መንግስቲ እዩ፣ ናይ ህዝቢ ዝበሃል የለን። ኣብ ሶሻሊዝም ድማ እቲ ዝዓበየ ትካላት ናይ መንግስቲ እዩ፣ እቲ ንእሽተይ ትካላት ግን ናይ ግሊ እዩ። ኣብ ኮሚኒዝም እቲ ዝመጽእ ፕረዚደንት ካብ ሳውራ ስለ ዝመጽእ ዘውርዶ የለን። እቲ ኮሚኒዝም እንዳቐጸለ እዩ ዝኸይድ፣ እቲ ስልጣኑ እንዳቐጸለ እዩ ዝኸይድ። ኣብ ሶሻሊዝም ግን ብህዝቢ እዩ ዝምረጽ። ህዝቢ ዘደይቦ ህዝቢ እዩ ዘወርዶ፣ ኣብቶም ሰበ ስልጣን ማለት እዩ። ኣብ ኮሚኒዝም ትካል ናይ ግሊ ዝበሃል ነገር የለን፣ ኩሉ ናይ መንግስቲ እዩ። ኣታዊ ኩሉ ከዓ ናብ መንግስቲ እዩ። ኣብ ሶሻሊዝም ግን እቲ ዓበይቲ ትካላት ዳኣ ናይ መንግስቲ እምበር እቲ ንእሽተይ ትካላት ናይ ግሊ እዩ። ዋላ እውን እቲ ዓበይቲ ትካላት ናይ መንግስቲ ክኸውን ኣይክእልን እዩ ኣብ ሶሻሊዝም። ንምንታይ እንተኢልና እቲ ዝመጽእ ዘሎ መንግስቲ ስለ ዝቀያየር እቲ ኦረዲ እቲ ንብረት ናይ መን እዩ ዝኸውን ዘሎ ማለት እዩ? ናይ ህዝቢ እዩ ዝኸውን ዘሎ። ብሓፂር መንገዲ ኣብ ሶሻሊዝም እቲ ንብረት ብምሉኡ ናይ ህዝቢ እዩ ዝኸውን ዘሎ። ዋላ ሰብ ግሊ ደኣ ይሃለው ደኣ እምበር እቲ ዓበይቲ ትካላት እውን ብህዝቢ ዝውነኑ ማለት እዩ። ምክንያቱ እቲ መንግስቲ ህዝቢ ስለ ዘደይቦን ዘውርዶን ማለት እዩ። ኣብ ኮሚኒዝም ናይ ውልቂ ዝበሃል ወላ ሓንቲ የለን። በቃ ወላ ሓንቲ ዝበሃል ትካል ናይ ውልቂ ዝበሃል የለን። ኣብ ሶሻሊዝም ግን ብዙሓት ናይ ውልቂ ኣለዉ። ኣብ ኮሚኒዝም ኩሉ ነገር ካብ ዓብዪ ክሳዕ ንእሽተይ ናይ መንግስቲ ክኾን ከሎ፣ ኣብ ሶሻሊዝም ግን ዓበይቲ ዓበይቲ ትካላት ጥራይ። ምክንያቱ እቲ ንእሽተይ ትካላት ኦረዲ ብመን እዩ ዝውነን? ብህዝቢ እዩ ዝውነን። ኦረዲ ኣብዚኣ እያ እታ ሃፍታምን ድኻን ትፈጥር ሶሻሊዝም። ኣብ ኮሚኒዝም ግን ሃፍታምን ድኻን ዝበሃል ነገር የለን። በቲ በቲ ኮይኑ ግን ክልቲኤን ከዓ ዘመሳስሎም ነገር ኣሎ። እሶም ዘመሳስሎም ከዓ ዝበዝሐ ነገር ማለት ከም በዓል ሕክምና፣ ከም በዓል ትምህርቲ፣ መሬት መንግስቲ እዩ። ሓደ ሓደ ነገር ከዓ ንኩሎም ሓደ ዘመሳስሎም ወይ ከዓ ተመዓራራይ ዝገብሮም ከዓ ኣሎ ማለት እዩ። ብሓፈሻ ግን ንሕና እስኪ ንገዛእ ርእስና ንሕሰባ። ኤርትራሲ ጽባሕ ንጎስ ኣብ ከመይ እያ ትመሓደር? ብኸመይ እያ ክትመሓደር ኢልና ንሓስብ? ሶሻሊዝም ዶ ትኸውን? ካፒታሊዝም ዶ ትኸውን? ወይስ ኮሙኒዝም? ኣብ ሰዓት እስኪ ኤርትራስ እንታይ ኣላ? ሕጂ ሓደ ሓደ ሰባት ኣለዉ፣ እቲ ቅዋም እንተዝኸውን እኮ ኤርትራ ብሶሻሊዝም ምተመርሐት ዝብል ኣሎ። ሓደ ሓደ ከዓ ኖ ኖ፣ ኤርትራ ኣብ ሰዓት እውን ኮሙኒዝም እኮ እያ ዘላ ዝብል ኣሎ። ኖ ኖ፣ እቲ ኩነታት ደኣ እምበር ኤርትራስ ጽባሕ ንጎስ ካልእ እያ፣ ካፒታሊዝም እያ፣ ብርእሰ ማልነት እያ ክትመሓደር ዝብል ኣሎ። እስኪ ገዛእ ርእስኻ እንታይ ትብል? ኤርትራስ ብምንታይ እያ ትመሓደር ዘላ? ጽባሕ ንጎ ኸ ብምንታይ እያ ክትመሓደር? በዘላቶ ዳ ክትቅጽል ወይስ ክቕየር እዩ? እስኪ ንገዛእ ርእስና ኣብዚ ነገር እዚ ብዝተረዳእናዮ ኮሙኒዝምና ካፒታሊዝም ኣበይን ናበይን ከም ትኸድ ክንሪኣ ኢና። ስለዚ ኣብ ዝመጽእ ብኻልእ ክሳዕ ንራኸብ። ሰላም።